أرسط زينة أبكلي كل مفلالات حساب أب حوراوي ربح زرقاقوز وزعباتات بتخورت كسر رحيلهم بريزيدنت تادس ورده حرستاي زباصحو زراتي بوانو كእكب بيروح الرشان هاف تفترون تግራይ ጻውዒ ተቕሪቡ ببرك عالم زكايدو مدرخات سلام ندق انستيو زغلليوم تباهيلو سلام طعنا يبلنا كبرات تملكتي تلفزيون تግራይ انه نزعلت ናይ ሰዓት ሓደ ዜናታት ሒዝና ቀሪብና ኣለና ዜናታት ዝዕለት ብምምራሕ ኣነ ተስፋዝጋ ዓስበይ ብመዳይ ምልክት ቋንቋ ለምጻይ ሓጎስ ምስ መላእ ሰሙያ ስቱዲዮ ቴሌቪዥን ትግራይ በሓባር ምሳኹም ክንጸንሕና كسام موداتا مسانا صنحهم تكتاتلو بخبري عديمة فلما حصرت حبريتاتاتنا كنقدم سارة برهان لي كتقرب لنا ناو كسكرب تسفاز مسكن طنا هبلنا زخبركم تملكتنا حصرتي صبصابات انهم ህዝባዊ ኮንፈረንስ ዘዋዶብ ትግራይ ኣብ ከተማ ማይጨው ተሳሊጥሎም እቲ ኮንፈረንስ መድረክ ምክክር ንልምዓታዊ ስገገር ዘዋዶብ ትግራይ ብዝብል መሪሕ ሓሳብ እዩ እናተሳለጠ ዝርከብ ኣብቲ መድረክ ካብ ወረዳታት ዘዋዶብ ትግራይ ስወጻጾን ተወከልቲ መናሰይ ደቂ ኣንስትዮ መራሕቲ ሃይማኖትን ዓበይቲ ዓድና ተሳተፉ እዮም ኣብቲ ህዝባዊ ኮንፈረንስ ንፕሬዝዳንት ግዝያዊ ምሕዳር ትግራይ ታደሰ ወረደ ሓዊሱ ላዕለዎት ኣመራርሓ ግዝያዊ ምሕዳር ትግራይን ውድብ ሕወሓትን ተረኺቦም እዮም ኣብቲ ህዝባዊ ኮንፈረንስ ካብ 108 ጣብያታትን 14 ወረዳታትን زوادوب تግራይ ዝመጹ ተወከልቲ ብርክት ዝበሉ ጠለባት ልምዓትን ሰናይ ምሕዳርን እናልዕሎም ዝርከቦም ነቶም ዝተልዓሉ ሕቶታትን ጠለባትን ልምዓትን ምላሽን መብረን ዛው ፕሬዝዳንት ግዝያዊ ምሕዳር ትግራይ ታደሰ ወረደ ኣብ ትግራይ ኣፈላላይ ሓሳብ ክንዲ ዝሃለው ይሃዱ ኣብ ሓበራዊ ረብሓ ዝረጋገጽ ኣጀንዳ በትኩረት ከም ዝስርሕዮም ኣገንዚቦም ጸብጻብ ኣስናቀ መሐመድ ከም ዘመላኽቶም مدبر دامو إيكو توريزم نكخون تخورت هيبكا كم سرح حلاف بيرو بحالن توريزم تግራይ دكتور أصبها قبر እግዚአብሔር ገሊጾም ዘሎም دكتور أصبها نزز ገለጹ 14 ጥቅምቲ ኣብ ዝኽበር በዓል ገዳም ደብረ ዳሞ እዮም ገዳም ደብረ ዳሞ ዓለም አቃልቦ ከቦ ዝግባ መስሕብ ስለ ዝኾነ ቢሮ ባህልን ቱሪዝም ትግራይ ወን ኣመለላይ ኣበርቲዑ ከም ዝሰርሕ دكتور أصبها ማገንዚቦም ገዳም ደብረ ዳሞ በዓይነቱ ትሕዝቱን ካብ ካልኦት ገዳማት ይፍለይ ዝበሉቶም ሓላፊ ቁጠባዊ ረብሓ ማሕበረሰብ ኣብ ምራኽውን ዝለዓለ قد كم زلوا إمكاليزم عودة توريزم تግራይ كبرخن كلالن قدام هوران معخنات ميدان لعل سلازخنا برتعقا مسرح زتقلب قداي مخان يوم ناقلت وزركبهم وانا محدار وردا قول مخدا ايتحفتهم براهي بعال قدام دور دامو مزقب قرص عالم مزقب مسبيرو بحالن توريزمن ينفرس عد قراتن بحوار بمخان استجمر مصنعات كم زلو حبيرهم ابت قدام استرخبو بصحتي وشتعدن وصان كم زحبرو ابت قدس سفرا ترخيبهم صقا بركات بمكفالهم بعدا كم زفطر لهم قاليصوم كبل قديات كوميونيكيشن زوا مبرع تግራይ ጸብጺቦ أورد رأي لامات أبالات حيلتا تأتا تግራይ زباط حزراتي بوفرين نعصدهم زركبهم توم أبالات تأتا زباط حزرات سدرا سواتن عقم زي بلوم كفالات حبرات سبن بوانو زي حلو زناب كي تقايم بوفرين نعصدو زلوم زباط حزراتهم بزناب كي بلاشون استقبر لهم دقاف دما كاب نبرتي ورد رأي لامات أيام مسكانهم نقرب زلوم توم أبالات مخبر تأتا منتهى له حزب تግራይ انكو يواتهم بمقبار كبر مسواتي نخفلو بزعوتهم سدرا زراتي بوفر معصادهم أتناخيرهم كم زغصلو لغاليصوم مكتلا محدار وردا رايا لاماطا ايتدان التامرات بوغنوم حيلتا ጸጥታ ዝባጽሑ ዝራእቲ ስድራ ስዋዓት بوفر مأكابهم ዝና ተግባር በመኻኑ ኩሉ ክፋል ሕብረተሰብ ክስዕቦ ይግባእ ኢሎም ጸብጻብ ጉዳያት ኮሙኒኬሽን ወረዳ ራያ ለማጣ
ዓለም ለኸ ማሕበር ልምዓት ተንቤን ኣብ ሃገራዊ ፈተና ልዕል ውፅኢት ንዘምፁ 10 ተምሃሮ መተባብዒ ሽልማት ኣበርኪታላ እታ ማሕበር ኣብ 7 ወረዳታት ዝርከቡ ልዕል ውፅኢት ዘመዝገቡ 10 ተምሃሮን 12 ክፍልን ብመሰረት ውፅኢቶም ካብ 8,000 ብር ክሳብ 15,000 ብር ያሸሊማ ዘላ በታ ማሕበር ዝተበርከተሎም ሽልማት ንዝበለፀ ውፅኢት ዘላዓሎም ምዃኑ ድማ ተሸለምቲ ተምሃሮ ተዛሪቦም ኣብ ወንበር ዓለም ለኸ ማሕበር ልምዓት ተንቤን ገብረ ኪሮስ ሓጎስ ማሕበሮም ኣብ ምርግጋፅ ፅሬት ትምህርቲ بصحيتا كم تفصم قاليصم اب ابيات تمرتي زبصح عنوت قليل بزي مخانو نزن محواي محبروم كم تسرح بمغلاز حشو وصيت نظام صو تمهارو استغبره متوعون اكل استحازت المخم زخونه اتوم ابون بروسيهم ناغلصيوم زركبهم حلاف بيت صحفت تمرت ختم عبي عدي ممهر صقاي محاري صريت تمرتي غادل بمهلاو عالم لخ محبر لمعات تنبين جميراتو زلامت بعبل استمهارو اب صراحه داغم هنصاتن ابيات تمرتن ون كدغمو صاوعي تقريبا ጻብጻብ ንጉስ አማራይ ስደተኛታት ጻዕነት ጃልባ ኣብ ገምገም ቱኒዚያ በመጽሐላ ህፃናት ዝርከበዎም ልዕሊ 40 ስደተኛታት ከም ዝሞቱ ሰመዚ ተሃገርዮም ገሊጾም ዘሎም ናብ ኣውሮፓ ክትሰግር ዝፈተነ ጃልባ ልዕሊ 70 ስደተኛታት ጽዒና መንባራ ተገሊጹ ስደተኛታት ጻዕነት ጃልባ በመጽሐላ ካብቲ ሓደጋ 37 ክዱሕ ንከሎ ልዕሊ 40 ህፃናት ዝርከበዎም ሞማቶም ቢቢሲ ኣብ ጻብጻብ ኣስፊርዎም ኣብዚ ዓመት ኣብ ባሕሪ ካብ ዘጋጠሙ ተመሳሰልቲ ሓደጋታት እቲ ዝኸፈ ምዃኑ ድማ ተገሊጹ ዘሎም ቱኒዚያ ካብ ሊብያ ቀፂላ ብዙሓት ኣፍሪካውያን ስደተኛታት ናብ ማእከላይ ባሕሪ ዝብገሱሉ ኣፍ ደገ ብምዃኑ ተደጋጋሚ ስደተኛታት ጻዕና ጀላቦ ከጽሕላ ምርኣይ ልሙድ ተርእዮ ምዃኑ ሰመዚ ቱኒዚያ ገሊጾም ክብል እዩ ጸብጻብ ቢቢሲ መላኸይቱ ንጸብጻብ ቢቢሲ ተወኪሳ ድማ ትዕግስቲ ሓዱሽ ያሰናድያቱ زخبركم تملكتنا حصر تصبصاباتنا يزعلت نزيو مسلنا يا رب سلامكتالكم مسكينه ناب تسفازك كملسكم حصرتي تصبصابات زاربت لنا مسارتنا ساره ابراهيم مسكينه كابزي بمصال بزرزرنا بنريوم زيناتاتنا كنسجر فلما أكابرا بعل قدام ابن أرقاوي دبر داموينا كنقدم ببعمتو 14 تقمتي زخبر بعل قدام ابن أرقاوي دبر دامو هيمانوتو توفيتاتو عقيبو كم استخبره بوصان ابوتات مرحت هيمانوت أرثوذكس تواهدو بيت كريستيان تግራይ ابريهم ياس برهفت بوتات رخيبو زوالو زبصابلو صعبو هربي لعلي حدش حن 500 عامታት ዘቁፀረ ጥንታዊ ገዳም ደብረ ዳሞ በብዓመቱ ብዝተፈላለዩ ምድላዋትና ተኸበረ ከመ ዝመፀን ናይ ሎማ ዓመት እውን ሃይማኖታዊ ትውፊታቱ ብዝሓለው መልክዑ ከመ ዝተብዓለ ኣመሓዳሪ እቲ ገዳም ኣባ ገብረ ጻድቃን የብርሁ ዓለም ለኻዊ ቅርሲ ሓድጊ ተዋሂሎ ዓለም ንኽግለጽ ዓለም ንኽምዝገብ ኣብ ምርብራብ ዘሎ ስለዚ ከባቢና ዘሎ ህዝበ ክርስቲያንና እውን ዝረሓቐ እውን ይኹን ዝቐረበ እውን ይኹን ያው ደብረ ዳሞ ናይ ኩሉ ስለዝኾነ ያው ቅርሱን ሓድጉን ሓለና ከባቢና ዘሎ ህዝብና እውን ይኹን መንግስትና እውን ይኹን ወረዳና እውን ይኹን ኩሉ ዝምልከቶ ኣካል ያው ናይ ኩሌና መዳይ ናይ ኩሌና ቅርሲ ናይ ኩሌና ሓድጊ ናይ ኩሌና ገዳም ስለዝኾነስ ገዳም ደብረ ዳሞ ናይ እንትና ይኮነስ ናይ ኩሉ ዓለም ለኻው ገዳም ይሁብልክ ብፁዓን ኣቦታት ኦርቶዶክስ ተዋህዶ ቤተክርስትያን ትግራይ ብፁዕ አቡነ አረጋውን ብፁዕ አቡነ ናትናኤልን እቲ በዓል ሰላማዊ ዝኾነ መንገዲ ምሕላፉን እቲ ኣቲናዮ ዘለና ዓመት ድማ ዓመት ሰላምን ረህዋን ክኸውን ሰናይ ትምኒቶም ይሕልፉ እቲ ታሪክ ሓልዮም ዝነብሩ ዘለው ገዳም ንዓቶም ኢልና ስለዝንኸይ ዘለና ብፍላይ ድማ ብሓፈሻ ህዝቢ ትግራይ ንዚ ገዳም እዚ ክሕግዝ كرد مخنياتو كاف قدامهم كينهم كصلينا عالم زصلي زل حزبي سلام زسالنا له مكراب زلنا لغزي ناي قداماويان صلوت او ناي قداماويان ابوتات صلوت ناي قداماويان ابوتات ترفات ناي قداماويان مهللان كل نجار قداسين كل نجار بزغورو ويا نحزبنا محرتن سلام زر كم كلاتنا ون او غن تقدام كينا ኣብ ልምዓት ይኹን ኣብ ሓገዝ ይኹን ኣብ ዝገብርዎ ኣስተዋጽኦ ኣብ ወፃና ውጭና ዓድን ዘለኹም ድማ ኩልኩም ንደብረ ዳሞ ገዳም ክትሕግዙ ኣቦታትና ብዙሓት ገዳማውያን መማህራን ኣለው መነኮሳት ኣለው ንዓኣቶም ዝግባእ ሕርሻ እውን ስለ ዘይብሎም ዝግባእ በብዝ ዘለኹሞ ነቲ ገዳም ክትሕግዙ ንገዳምና ክትሕልው
ካመይ ለኹም ክትልዎም ጽንዑ ክትልዎም ኩሉ ኣብ እግሪ ኮይኑ ካመይ ለኹም ክብል ይዝግባሞ ገዳምና ይስፈሐልና እግዚአብሔር ይኽብረልና ናይ ቦታትና ህይወት መጽሐፍ እዩ ባዕሉ ደብረ ዳሞ ማለት ባዕሉ መጽሐፍ እዩ ንምንታይ ደብረ ዳሞ ታሪኽ ኣለዎ ማለት እዩ ዝንበብ ታሪኽ ኣለዎ እዚ ክነስተውዕሎ ይግባአና እዚ በሃይማኖትን በቅድስናን ስለተሰርሐ እዩ ን1530 ገለን ዓመት ጠጠው ኢሉ ንሪኦ ኣለና ንሕና ወለድና ዘው ድሕሮት ወለድና ዝሰርሕዎ 100 ዓመት ይበጽሕ 50 ዓመት ምስ በጽሕ ዝፈርስ ክንደይ ገዛ ይፈርስ ኣሎ ንሰንሳትና እንትን እናኸስ ነገራት ከም ዘይንውር እንትኾኑ ኦሆ ጽባሕ ናይና ግዜ እዩ ያእኽለና ከነስተውዕል ከልብን የዋሃትን ጠቢባንን ክንከውን ይግባአና ቢውህናውን በመስተውዓለውን ከነበር ይግባአና አለበለዚያ እናበልዓና እናተበልዓና ክንነብር ጽቡቕ አይኮነን ካውዚን ላዕሊ እንታይ ከምህረና እግዚአብሔር እንታይ ክንሰምዕ ካውዚን ላዕሊ ትማል ዝነበረ ሎም የለን ትበሃል ሎም እኮ ናተይ ግደ ካብ ሕዚ ሰዓት ጀሚራ ደሞ ናተይ ግደ እኮ እያ ኣብቲ ሃይማኖታዊ በዓል ዝረኸብናዮም ካብ ዝተፈላለዩ ከባቢታት ዝመጹ ኣጋይሽ ብግድዮም እቲ በዓል ናብ ፍልፍል ቁጠባዊ ረብሓ እቲ ከባብን ትግራይን ብዝውዕለሉ መንገዲ ክስራሕን እቲ በዓል ድማ ሰላማዊ ዝኾነ መንገዲ ምብዓሉ ከም ዝሐጎሶም ይዛረቡ بزراتي كاب استشفنا العلي 770,000 هكتار مريت أستاذ 16 مليون كنتال مهرتي كركب تثبيت كاب زقبر بيروح رشان هفت فترون تقرأ فليتو أزين من تجوار ما حرستاي زباس حزراتي بوانه بمكاب كاب بخنات كدهانة بيروح تساوي تقريبا له شويت ملالم እዋኑ ዘይሓለወ ዝናብ ዝራእቲ ከይባላሹ ልዑል ምርብራብ ምእካብ ዝራእቲ ዝጠልበሉ እዋን እዩ ኣብዚ ጉዳይ ዝካየድ ዘሎ ስራሕቲ ኣመልኪትና ዝሓተትናዮም ሓላፊ ቢሮ ሕርሻን ሃፍቲ ተፈጥሮን ትግራይ ኣይተ ኣለም ብርሃን ሃሪፎዮ ዝራእቲ ከይባኽን ብእዋኑ ተኣኪቡ ናብ ቆፎ ከኣቱን ናብ መስኖ ንምስግጋርን እቲ ቢሮ ትልሚ ህፁፅ እዋን ኣዳልዩን ግብሪ ሓይሊ ኣጣይሹን ኣብ ምንቅስቓስ ከም ዝርከብ ኣረዲኦም እሱ መሰረት ዝገበሩ ያው ወፍርታት እውን ብፍላይ ምስ ሓይልታት ፀጥታ ትግራይ ብምትእሳርን ውስናት ናይ ማሽነሪ ምስ ነዳዲ ተኣሲሩ ፀገም ኣሎ ግን ውስን ናይ ማሽነሪ ኣጀስትመንት እውን ብምክያድ ደቢልና ብሓደ ወገን ዘራእቲ ቀልጢፍና ንእከወሉ እናሃለና እውን ናይ መስኖን ሕዱር ጠልና ምጥቃም ምንቅስቓስ ናተወሉ ዕድል እውን ንፍጠሪና መሰረት ገይርና ንኸይድ ኣለና እዋን ከራማት ድሒሩ ምጅማሩን ሕፅረት ነዳድን ኣብ ምእካብ ዝራእቲ ኣለታዊ ፅዕንቶ ይሕድር ከም ዘሎ ኣብሪሆም ክራማት ብውስን ዘንጊዑ ምስ ምጅማሩ ተኣሳሲሩ ምህርቲ ቀልጢፉ ንኸይእክ ናይ ባዕሉ ኣለታዊ ተፅዕኖታት ኣሎ ብኻሊእ ወገን ድማ ሕዚ ምስ ዘሎ ናይ ነዳዲ ናይ ጉልበት ናይ ካልኦት ጉዳያት እውን ተዘራእቲ ቀልጢፉ ኣብ ምእካብ እውን ናይ ባዕሉ مزنقعت زلوا الخناتات كم زلوا زرعنا الخناتات إذا كم زيلون هلوا أو زواتات مبرأن دو مبرأن بزحشة زرعتن أم إكاب كم زركب بعد محبيرهم حزب بزحشة نايم إكاب صراحة تزكايدا زلوا نايم مرا ناي دو مرا بخفال فلاي زناي دوقعتاتن مستعفة أساسير كان ناي دوا وزوا كاو زناي ورع خبابتات زلوا مس فلاي مستعفة أساسير زلوا خبابي طبعا سالب سمين معراون أب سليت صبق أبطاف أب سليت زحشة خيدلو أبطاف وانت مساسال زحشة جمهورات هاتلو مالت سو بوانا نتوزي مستناي أمام تأمريتن مستي زرع عينة زرع تستأثر سلاز غنا فلاي أب سجم زحشة قلت أفنيه أبطاف وانت زحشة قلت أفنيه أن أب مشلا وعفون وسن مزنقعت الله of course زي وانت مساسال أب زركبة نعزر كان يمخال منقصاص تخرت نغورينا إلنا أب تحتي جيزاو ممحدار تقراي زركب بزراعتي كاب استشفنا لعل 770,000 هكتار مريت 16 مليون كنتال مهرت كركب تثبيت كم زغبر حلفي بيرو حرشان هفت تفطرون تقراي ايت عالم برهان حريفو يغليصوم بتقال على تقراي 1.3 مليون هكتار انتزرينا 16 مليون كنتال كركب ندحر ازي زي يخون الخناتات اللي دما ያው ካፍቲ ኣብ ትሕቲ ግዛው ምሕዳር ትግራይ ዝርከብ 16 ሚልዮን ኩንታል ክረክብ ኢና ከም ኣንፈት ተቐሚጥና ካውዚ 201,000 ሄክታር ድማ ብክላስተር መፍረይቲ ሓረስቶት ክሽፈን ብዝሓዝናዮ ኣንፈት መሰረት ናብ 6.7 ሚልዮን ኩንታል ክረክብ ተባሂሉ ኤክስፔክት ዝግበር እቲ ቢሮ ምስ ሜትሮሎጂን ኮሚሽን ሓደጋ ስጋኣትን ብምንባብ ይሰርሕ ከም ዘሎ ዝገለጹ ኣይተ ኣለም ብርሃን ሃሪፈዮ ሶማያ በብእዋኑ ናብ ሓረስታይ ሓበሬታ ክሕልፉ ሓረስታይ ድማ ምህርቱ ብዝተፈላለየ ሓደጋ ከይባኽን ዝባፅሑ ዝራእቱ ቀልጢፉ ክእክብን ናብ መስኖ ክሰጋገርን ፀዊዖም ሕድሕድ ሓረስታይ እተን ዝራእቱ أو إنها اللي ونت ناي قلب إنسان سرحتون بجزء اللي منفس كأكب ناي مقار سرحون فلي تخرت كجبار الله خلوا الله أزي كم أجمع زو سدي مخنيات توسعناه سلاز فترة لنا أو إنها اللي زنا موسيو ما يموسيو مالت دم عدل سلاز خانة أو إنها اللي قلتي فم زواج حزر رأتي ناي شمبرا ناي بالونغا استفلا ليو ناي اعتار
زرعت قلتي فوق زر مقبار بقند جن نامناي قدام يزور مسنو وانو حليو كأتناي مقبار صراح كسرح خللو زبلي حتى سراويت تግራይ ተጠቃምነት እንበር ፖለቲካ ይኮነን ኢሎም አባላት ሰራዊት ትግራይ ነዘል على حتى ተጠቃምነት ዝተሃቦ መልሲ ከም ዝዓገቡውን አባላት ሰራዊት አርሚ 92 ሓቢሮም ኣለው አግባብነት ሕቶ ሰራዊት ብምእማን መፍትሒ ንመምጻ ይጽዕር ከም ዘሎ ዝሓበረ ድማ አዛዝ ሰራዊት እዚ ሰሜን መብራቅ ተጋዳላይ ማሾ በየነ እዩ ደረሰ ብርሃነ ከም ጽዕብ አዋዲድዎ ኣሎ مدحن هزبي كوينو أمرقا سلام دحننات دو زبالة سراوي تقراي ببقوانو زقاد الزلو نهر واقع كتساوراي كالن بسنكزي بحث تقم تزفلم سلاماو سلفي كوز تقددم افتو سلفقن من قد بمعصاو كافن نافن زقبر هزواو من قسقاس زعاقة اللوكونتات كم زنبري ذكر از تقبار دما هزواو امنتن صبوص من سراوي زهسس بمخانم اقبابنت كم زينورو اولا سراوي تأرمتيس عن كلتن قليسهم من قد وزيها أوي مال كهونه حسابك بتعجستن بسرعة بلزبن عم مفتح كهون نيرو زيهاني يكرتاون اللي تسراويت بدلنا أنا مخنياتو قلت بركة وجهي نهزوها حتىها تهزبي ناتي يزولو سراويت عين بلين كم عين بلين زريو سراويت أبدا بايكم عينت تعشمتها تكبر عين ورن تتقامنت محتات كانت هنا زعبين هزبي تتأمينا زعنقلنا هزبي تدد حرينا تسوى بمنقد معصاو حتى تتقامنت خوني نوران ترادادينا اللونينا بدحر موصاناون كلنا تقاما جبنا له حتى ناون او حيز ساعه كعني ناتملسلنا يوم كم زملسلنا قال تاتولو مفتح الصقم مدرخ مخانو زامنو ابلا السراويت ببركو زكايدو وغمغامن مفتحن كم زعقبو تزاريبهم كم بوغلي عقبتي حجي أفتي أسرار أفتنا يدموز يكون أفتنا يمريت زلوا قند وقت سراويت عن حدار زيولنا أبزولون تشبط هايونا لنا نفس حيوان تجمير الله بطعمي عاجبه كم زي مثل النيرو بزح صنعت تكوريو تتقامنتون أفاسما صديقويو أفاسما زلوا خفتتون كرنكم زلوا ببمواقر كعرخم زلوا مرد بصحنا هنا ناي قدم حزنا رزربات طرحنا ورقت اندا صحف كمال طرحي نيرو حزتات ግን ሕጋውነት ለቢሶ ኩሉ ነገር ዘለኻይ ነገሩን بحق ተርኮል መንገድን ምዃን ጸዲቅ ዝወጸሉ መንገድን ስለዝኾነ ብጣዕሚ ደስ በሃለ አዛዚ ሰራዊት እዚ ሰሜን መብራቅ ጀነራል ማሾ በየነ ሰራዊት ዘልዓልዎ ሕቶ ዓቕሚ መሰረት ዝገበረ መልስ ንመሃብ ምድላው ተወጊኑ ከም ዘሎ ሓቢሮም ኣብ ሰራዊትና ዘለው ናይ ናብራ ጸገማት ብዙሓት እዮም ዝውሃውን ኣጅባ ገንዘብ እኹል ኣይኮነን ዝረኽቦ ሕክምና ዳርጋ የለን ክበሃል ይከኣል ክዳኑ ኣይተማልአን ምግቡ ኣይተስተኻኸለን ዝመሃሩ ደቁ ክኸፍል ኣይከኣለን ካብ ትምህርቲ ቤት ክወፁ እውን ኮይኖም እዮም እዚኦም ኮይኖም እቲ ሕቶ ናይቲ ሰራዊት ትኽክለኛ ተባሂሉ ይመን እዩ ግን እዚያቶም ቀደምትነት ሰሪዕኻ ኣብ ምምላስ ዝነበረ ሽግር ድማ ናይ ተመራርሓ ሽግር እዩ ካብኡ ድማ እቲ ናይ ደሞዝ ምምሕያሽ እውን ኣድላይ ኢሉ ስለተኣመነሉ መንግስቲ ዓቕሚ ትግራይ ዓቕሚ ህዝቢ ትግራይ ዓቕሚ እቲ መንግስቲ ኣብ ግምት ዘእተወ ምምሕያሽ ከካይድ ስለ ዝኾንኩ ንዙይ ድማ ኣፅኒዓት ትምልስ ኮሚቴ ኣዳልውለይ ስለ ዝኾነ እዙይ ተጸኒዑ እንተመጽዩ ተዓቅመና ክንገብርና ተባሂሉ ንዙይ ተጽንዕ ኮሚቴውን ነውሕ ግዜ ለይትን ቀትርን እናጽንዐት እትመልስ እንታይ ይኹን እውን እናቃለለት መጽያት ትለሙዓንቲ ፕሬዘንቴሽን ዝሃቦ ታደግ መበገሱ እናተሰርሐ ስለ ጸንሐ እዩ አባላት ሰራዊት አርሚ 92 ክመያየጠሎም ዝጸንሐ ጸገማትን መፍትሕታትን መሰረት ብምግባር በዓል 8 መግለጺ ቅዋም ብምውጻእ ኣብ ከተማ ጉላዕ ዘካየደ ዘተ ዛዚሙ ናብ ዝቕጽል ምዕራፍ ዜናና ከነሳገረኩም ክቡራት ተመልከትና ዜናታት ቢዝነስ ክቕጽሉ እዮም ሓቢርና ንከታተል
سلام طعنا هذا اللي يزغوركم تملكتنا نزعلت زي زحرنا يوم زيناتات بيزنس حيزا قريبا لهون مكتتالكم يعدم أب وردا برجلي جلا بكل تشحن عصرت شوعتنا متمرت أب مربح الدرهو بمحبر استودبو ثلاثة وجنات أب وشت شوعت وارح لعلي 400 شح بر أتاو كم زرخبو تزاريبهم نسبت نقص مرة إفريم جبر كيدان كم صعب كاربوين أب وردا أبرجلي جلا زركبو أمربح درهو زتوافر وجنات تربحنتهم يعب خمزلون أو وشت شوعت وارح لعلي 400 شح بر كم زواهللو يزاربو زندرا خوبين صبوق أتاتين لتيال اللوا كاب 180 ياو 100 سساي قديم ودقتي سللوانا أتوت لنا زوتو زي كعبيتنا جن مثل لنا كابيتال تحيدنا مناورنا يلوطي يلبل ያው ጠንከርና እንሰራህ ለና ማለት ነው ትጅመርተ ለና ያው 200 ደርሆ እዩ በማህበር ቀይሕ መስቀል ተሐግዝና ገዛውን ሁሉ ነገር ሰሪሒ ሄውና እዩ ሰለስተ አይነት ተመጋጋበ ይተሰራህ ምክንያቱ በደርሆ በዓሳ በሞስነ እዩ ምክንያቱ ደርሆ ለተዓሳ ይምግባ ትናይ ዓሳ ፍታ ነበረ ደማ በስ ሳልሳይ ረዓይ ማዓልተ ለንغيሮ ለተሕምልቲ ፍረምረን ከም መዳበርያ ኮይኑ يتقوم مالته كابيتالنا يا 400 قال لي خابل لنا اي بعلمويا حلوه طعنا انسسا وردا برغل يچلا دكتور حغوس اسغله اور حمله تطايشت قبل معت هفت انسسا مسنون اتنطف زلا محبر ببيت صحفتهم يغبرلا بزلو دغفن كتتلن لوط تمزغب كم زلا يغلصو كم مجمري 200 درهنا اتاتينا لهم عسى 10 ب10 خلت بوندي زلو 5 ب10 5 ب10 خلت بوندي مجمريا سرحنا توساخي 3 بوند 3 ب5 ببلاستيك بوندنا تسرحي زلو مالتي سلازي مسوصي تخنا الراي خلنا اما عالتي كع 180 3 نقاقحو زفلو كنتاتي تفطير اواص او خويني استرخيبو مالتي اتا محبر زاجيد اتاتاتيات تنزلا 200 درهو مبزحتين فرياتن قاقحو خبا خمز جمران طعنان وحسن مغبار غبو كنكن يغبرلن كم زلون دكتور حغوس اسغله ابراهيم ابدرهم مقلاب ابطعينان مكتتال كاتو خلو نبخلت ككلاخل زخل كنتات امطقام عبي كفتت يدا تفطر نيرو صقمت هاليو خا مفلي كلاس له يفليا نابادا ناب سموي حلوه طعنا انسات ريبورت يغبرو نحناون ملاش نهب اتو تخصته ነገር ከይተጋደደ ኣብ ሰዓቱ ዝቋረጸሉ መንገዲ ይፈጠር ማለት እዩ بشم بعل ابونا አረጋዊ ተወለድትን ነበርትን ከባቢ ሰብሃፍትን መንግስታው መሐውርን ኣብስተረኸብሉ ዋዕላ ኢንቨስትመንት ወረዳ ብዘት ተሳሊጦም እቲ መድረኽ ዝበለጸ ብምንቕቃሕ ምቹ ባይታ ብምፍጣርን ዕብየት ታወርዳ ንምስፍሕፋሕ ዓሊሙ ዝተሳለጠ ዋዕላ ምዃኑ ዋና ማሕዳሪ ወረዳ ብዘት ኣይተ ዮሴፍ ምስግና ገሊጾም ክሳብ ሕዚ ተሓጺሮም ናብ ረብሓ ዘይወዓሉ ንኢንቨስትመንት ተባሂሎም ንሰብ ሃፍቲ ዝተዋሃቡ ቦታታት ከም ዘለውን እዚኦም ናብ ስራሕ ከኣቱ ከም ዝግባእ እውን እቶም ኣመሓዳሪ ኣረዲኦም ኢንቨስትመንት ታወርዳ ዳግም ንምልዕዓል ዝተዋደደ ስራሕ ከም ዝጠልብን ኣብ ወረዳ ብዘት ዝርከቡ ሓድግታት ናብ ፍልፍል ሃፍቲ ቱሪዝም ንምቕያር بغزالنت كسرحلو كم زلو زغلصو دما اب زبا مبرا تግራይ حلافي ملعال حزبي ايت غبرمدن سيوميوم ابتي وعلام بغس صحف زقربو ايت حشه غبرمدن كاب كوح تفلفلوم استهانصوت انتاويان ابيات كريستيانات هفت معدن بفلاي صليم امنن انفستمنت حرشان تاوردا ناب ربحان مقيار بعتو بكسرحلو يغبايلوم تساتفتو على بقدوم انفستمنت نعبيت ايكونومي وسان مخانو بمحبار انتخونا قنا نزي نمسرح متشو زخونا مسارة المعاتن قلقالوتن مركاب كم زدل قليسوم كم زبزاب قبرك زابير كدام زغبركم تملكتنا حزد ما كنتات شرفو زازر سرغان كتكتاتولك انقدكم سلام
ዜናታት ቢዝነስ ዳረበልና መሳረትና ሀፍቱ ገብሩ አመስጊነ ናብ ዝቕፅል ናይ መወዳእታ ምዕራፍ ዜናና የክስክረኩም ዜናታት ስፖርት ውሽጢ ዓድን ወፃእን ሒዙልና መሳረትና ክብሮም ተስፋይ ክቐርብ እዩ ሰናይ ምክትታል የመስግን ተስፋ ዝግድ ሐነጸናይኩም ዝኸበርኩም ተመልከትና ዘጥዋ ስፖርት ካትሎ ቀዲመ ዘደም ክብሮም ተስፋይ በግጥማት ፕሪሚየር ሊግ ኢትዮጵያ ዝመልከት ዜና ድማ ክንጅምር ካልኣይ ሰሙን ግጥማት ፕሪሚየር ሊግ ኢትዮጵያ ዕለት ዓርብ ግጥማት ብምትንጋድ ቀፂሉ ጋንታ መቐለ 70 እንደርታ ምስ ጋንታ መቻል ኣብ ከተማ ሐዋሳ ዘራኸበ ግጥም ድማ بحبراء وصيت كلتنا غلطة مفصل تاريخيهم كانت مغلى 7 درتا مبلغ 16 دقيقة كيتاكا جيما بزمز قباقول مري حولا كوانت نبرت كانت مجال بمبلغ 10 شعات دقيقة بمنقدي عبد الكريم وركو أما بمبلغ 10 شعات دقيقة ما جرنت كوكسا بزمز قبونقولات نقدم 54 دقيقة صوتا بمرحلة كلتنا حدا يتزازي منيرهم دعرفتي بزغط صلاة صوتا كانت مغلى 7 درتا مبلغ 4 دقيقة توزعت قول مزقيبا بحبراء وصيت كلتنا غلطة مفصل تاريخيهم زاقيل كلتا السومنات تناقدي بزلو قتمات بريمير ليج ኢትዮጵያ ጋንታ መቐለ 70 እንደርታ በፈላማይ ሰሙን ተሳዒራ ምባራ ስዒቡ ኣብ ናይ ዕለት ዓርቢ ጾታ ማዕረ ተፈላለያ ዛጊድ ካብ ክልተ ግጥማት ሓደ ነጥቢ መዝጊባ ኣላ ኣብ ካሊእ መርሃ ግብሪ ግጥማት ፕሪሚየር ሊግ ኢትዮጵያ ኣርባ ምንጭ ምስ ባህር ዳር ዘራኸበት ጾታ ግርማ ደሲሳ ንጋንታ ባህር ዳር ታምራት እያሱ ንኣርባ ምንጭ ብዘመዝገቦም ጎላት ሓድና ሓደ መፈፀም ተረኪብ ከሎም ሃዲያ ሆሳና ምስ ኢትዮ ኤሌክትሪክ ድማ ባዶ ንባዶ መፈፀም ተረኪቦም ኣብ ናይ ዕለት ቀዳም መርሃ ግብሪ ቅዱስ ጊዮርጊስ ምስ ኢትዮጵያ መድን ወላይታ ድቻ ምስ ድሬዳዋ ክራኸባን ኣብ ዝቕፅል 30 ሰሙን መርሃ ግብሪ መጻኢ ጥቅምቲ 18 ወልዋሎ ዩኒቨርሲቲ ዓዲግራት ምስ ምድረገነት ሽረ መጻኢ ጥቅምቲ 20 ድማ መቐለ 70 እንደርታ ምስ ድሬዳዋ ክራኸባ መርሃ ግብሪ ወፂሎም نعبيت كانت كوع سجري زمجبوت كات صوت هي بمفرد سرح كم زلا كانت كوع سجري والوالو بيجلسا حبن كاسة توسخلو ኣብ ትሕቲ ጋንታ ወልዋሎ ቤት ተጠርኒፎም ስልጠና ኩዕሶ እግሪ ይወስዱ ዘለው ዮናታን ኪዳነ ማርያም ኣይብነር ሕሰንን ይትባረክ ብርሃንን ኣብ ተካት ተጻወቲ ብትኹረት ተሰሪሑ ብሉጻት ተጻወቲ ምፍራይ ከም ዝካልን ካብ እዋን ናብ እዋን ኣብታ ጋንታ ይዋቦም ዘሎ ስልጠና ዓቕሞም ይዕብይ ከም ዘለው ይገልጹ ዓቕም ዘሎ ብዙሕ ተጫወታ ኣሎ ብዛዕዲ ይኹን ኣብ ትግራይ ውሽጢ ብዙሕ ካብ ታሕቲ ትሕዝካ ካብ አንደር 17 ትሕዝካ ክሻብ አንደር 20 ብዙሕ ዓቕም ዘሎ ተጫወታ እኔ أو تخرج تجار تسرح. عملت مول السرحنا بايزو يوتيت جنينينا. أزوز جانتا أوز نيتجراي ودي درزنار براعي كنا زوجنا لنتم لا. سوعوي نجاري بايزو. ياو عبدتك أت بروجكت كوا كم تعلق بهالكسر حلز جبا نجار يتسرحني مخنياتو أنا هون يعني هالكسكاسي يتسرحني ياو بزها نسلت أنا تكتيكاتن قال لنا وز درجة نتصحلنا نبر بدن بجن أنا تتسرحو نحناون أو صبوا درجة تحنا توم تحتنا زلون تسفى بمعز زناتنا بوتا كروكولي خلي له حاسو تعي صبوا غير تتصرح له ናብ ዓበይቲ ጋንታታት ፕሪሚየር ሊግ ዓብዮም ኣብ ዝለዓለ ደረጃ ንምብጻሕ ራስን ይቆም ጠንኪሮም ይሰርሑ ከም ዘለውን እቶም ተጻወቲ ወሲኾም ይገልጹ ኣሰልጠና ዘና ኣሰልጠና ብጣዕሚ ሓሪፍ እዩ ካብ ብጣዕሚ ላዕለ ከመስግኖ የደልያ ካብ ንጅምር ዓመት ገርና ዓመት ሙሩ ጽዒርና ናይ ጻዕርና ፍረጻማ ድማ ረኺና ኢና ተዋና ቡድናቴን ተዓደይ بدم تجاويته كحصة رأينيني دحريول كافت عدي حليفه نفتن كالت كلها تتصنبيره بدم تجاويته لي حس أنا عوي نجربك أنا خاطح عوي تسفلني إن كلهم جنتنا ونبزي أزلو بك عوي تسفلهم كل جنتا ولولو كالت إثيوبيا زلو بدنات نخم الرزق عوي لا تحت نزول يوم بدرجة نخاطح بيتسين عدين كتوعينا تحس ኣብ ክልልን ሃገርን ዝተሳለጡ ውድድራት ዓቕሚ ተጻወቲ ኣብ ምዕባይ ሓጋዝ ከም ዝነበረ ዝገለጸ ኣሰልጣኒ ጋንታ ኩዕሶ እግሪ ወልዋሎ ቤ ተስፋ ለማክሊሉ ተስፋ መጻኢ ኩዕሶ እግሪ ትግራይ ዝኾኑ ተካት ተጻወቲ የፍሪ ከም ዘሎ ገሊጹ ኣብ ዓድዋን ኣብ ኣኽሱምን ዝተኻየደ ውድድር እውን ጽቡቕ ውጽኢት ኣርኢና ኣብቶም ቆልዑ እውን ተተካእቲ ንቐጻሊ እውን ብዙሕ ተስፋ ዘለዎም ምዃኖም ኣርኢና ያው
ጽቡቕ ደረጃ እውን ሒዝና ወፂና ኢና ፓይለት ፕሮጀክት ድማ ኣብ ኣዲስ አበባ ዝተኻየደ ድማ ያው ዓመት ሙሉ ኢና ሰሪሕና ናይ ስራሕና ውፅኢት ከዓ ምስ ፈጣሪ ተሓጊዝዎ ሓጊዝና ያው ሰብራእን ብሉጻት ተጻወትቲ ኩዕሶ እግርን ኣብ ትግራይ ክፈርዩ ውሽጣዊ ውድድራት ተጠናኺሮም ክቕጽሉን ኣብ ታሕቲ ወሪድኻ ብትኹረት ክስራሕ ከም ዝግባእን እውን እቶም ኣባላት ወሲኾም ይዛረቡ። ኣብ 2017 ዓመተ ምህረት ኣብ ሳለጡ ሃገራዊ እግራውን ዓለም ለኻዊ ውድድራት ተሳቲፎም ዝበለጸ ውፅኢት ካብ ዘመዝገቡ ኣትሌታት ጠርኒፋ ትርከብ ጋንታ ኣትሌቲክስ መስፍን ሓፂነ መፂን ኣብ 2018 እውን ካብ ዝቕጽል ወርሒ ጀሚሮም ኣብ ሳለጡ ውድድራት ዝበለጸ ውፅኢት ንምዝጋብ ተዳልዮም ከም ዘለዉ ኣባላት ጋንታ ምስ ቴሌቪዥን ትግራይ ኖሮም ጸናይ ተገሊጾም ሕልፍ ቋር አትሌት ገብረ ኪሮስን አትሌት ቴድሮስን አባላት ጋንታ አትሌቲክስ መስፍን ሓፂነ መፂን ኢንጂነሪንግ እንትኾኑም ዝሓለፈ ዓመት ውድድር ብሉፅ ውፅኢት ዘመዝገቡሉን ኣብ ኩሎም መድረኻት ብዋንጫ ዝተዓጀበ ዓመት ከም ዘሕለፉን ይዛረቡ። ኣብ ዝሓለፈ ኣብ ኩሉ ኣብ ናይ ትግራይ ነበረ ውድድራት ኩሉ ዋንጫ ወሲድና ኢና ኣብ ገሊኡ 3 ዋንጫ ኣብ ገሊኡ 2 ዋንጫ ወሲድና ኢና ናይ ዓም ነበረ እንቅስቃሴ ብጣዕሚ ደስ በሃሊ ነይሩ ማለት ኣብ ዝሓሸ ደረጃ ንምብፃሕ ማለት ኣሰልጣንና ምኾነም እዚ አትሌት ለሎ ጠንኪሩ ይሰርሕ እዩ ኣብና ሃገር ውድድር ኣትየ ነይረ ማለት ኣብና ትሕቲ ዕድመ ውድድር ነይሩ ብሃገር ደረጃም ሳልሳይ ወፀ ነይረ እየ ብልሰራሕናዮ መጠንም ውጤትና ንሓፍስ ለና ኢና ብተወሳኺ ድማ ይብሉ እቶም ኣትሌታት ካብ ውሽጢ ዓዲ ሓሊፎም ኣብ ሃገር ለኸ ተወዳደርቲ ኮይኖም ብሉፅ ውፅኢት ንከመዝግቡ በርቲዖም ይሰርሑ ከም ዘለዉ ድማ ይገልጹ። ከምቶም ኣሕዋትና ዘሸንፍዎ ዘለዉ ሕና እውን ከምኦም ኣሰሮም ተኸቲልና ጠንኪርና ሰርሕና ኢና ንርከብ ሃገር ኣቋራጭ ብዙሓት ልከሉ ብሃገር ደረጃም ኢትዮጵያ ደረጃ ተሪኸም ብዙሓት ኣትሌታት ዝፈረዩሉ እዩ አንሕና ድማ ዝክሮስ ካንትሪ ሃገር ውሽጥ በመካያዱ ጽቡቕ እዩ እናሲ ውድድር ተለወዝሕ በቃ ተመራጭ ኾን ብዙሓት አትሌታትን ክፈሩ ይኽእሉ እዮም። አሰልጣኒ ጋንታ መስፍን ሓፂነ መፂን በረታ ርቀብ ግዶም እታ ጋንታ ተካእቲ አትሌታት ካብ ምፍራይ ብተወሳኺ ከም ጋንታ ዝሓሸ ውፅኢትን ብዋንጫ ዝተዓጀበ ዓመት ከም ዘሕለፈትን የብርህ። 5 ቆልዑ ለኣክሉ ኣብቲና ብሄራዊ ሊስት ዝበሃል 3 ማዳልያ 2 ድማ ዲፕሎማ ኣቲና ማለት እዩ። ስለዚ ጋንታ መስፍን ኣብ ሕሉፍ ዓመት ሓደ አትሌት እንደገና ካባና ኣብ ናይ አፍሪካ ዝነበረ ናይ ወጣቶች ናይ አፍሪካ ዝነበረ ያብ 1500 ሜትሮ ወዲቁ ተላዒሉ ሳልሳይ ልወፀ ማለት እዩ ናይ ጋንታ መስፍን እዩ። ስለዚ ብጣዕሚ ልበራታታዕ ውፅኢት እዮም ፅኢልና ማለት እዩ። ብ800 እውን ተመሳሳለ ረብዓይ ሃገር ወኪሉ ተወዳዲሩ ረብዓይ ውፅኢ ማለት እዩ። ስለዚ ጋንታና ዋላ ብሃገር ይኹን ዋላ በክልል ያው ጽቡቕ አው ጽቡቕ ውፅኢት አው ጽቡቕ ምንቅስቃሴ ኣለላ ማለት እዩ። ተወሳኺ ድማ ይብል በረታ ረቅም እዛ ጋንታ ካብ ውሽጢ ዓዲ ሓሊፋ ኣብ ዓለም ለኸ ውድድራት ንምስታፍ ዕላማ ሒዛ ኣብ ምንቅስቃስ ከም ትርከብ ድማ ይገልጽ። ኣብ ሃገር ክትኸተል ለኻ ሓደ 2 ኢልኻ ካብ ፕላን ትድሕዝ ስለዚ ሓደ ይኹን 2 አትሌት ኣብ ውፅኢት ክነምፂና ንጽዕር ለና ካብ ሚያዝያ ብድሓር ኣብ ሃገራዊ ለለው ውድድራት ፍላይ ናይ ዓለም ወጣት 2-3 አትሌት ሓደ ትግራዋይ 2 ትግራዋይ ናብ ዓለም ወጣት ተሸሊኹ ንትግራይ ዓውይ ግብኣት ስካዕ ዝኾነ ድረስ ስለዚ መስፍን ከም መስፍን 2-3 አትሌታት ኣብ ናይ ዓለም ለሎ ወጣቶች ንኽሳተፉ ኢና ጻዕር ንገብር ለና ማለት እዩ። ሰብዋ ስፖርት ካብ ቴሌቪዥን ትግራይ ዚኦም ነይሮም ንክታልኩ ንመስግን ኣብ ተስፋ ዝገ ክምልሰኩም ሰናይ ግዜ ዜናታት ስፖርት ሰዓት ዘረበልና መሳርሕትና ክብሮም ተስፋይ ኣመስጊና ክቡራት ተኸታተልቲ ቴሌቪዥን ትግራይ ብሰንኪ ሕፅረት ግዜ መምሕዳር ከተማ መቐለ ኣብ መዋፈሪ ባጃጃት ኣመልኪቱ ዘውፅኦ ሓዱሽ መምርሒ ከነቕርበልኩም የካልና ናብ መራኸቢ ማሕበራዊ ሚድያታትና ኣቶም ክትከታተሉ በዚ ኣጋጣሚ ንዓደምኩ ምሳና ዝነበረኩም ፀኒሒት ደጊመ ብምስጋን ብሩህ ግዜ